ኣሕዋት፣ እንታይ ኢና ንሰምዕ ዘለና? 47 ኤርትራውያን ካብ ትግራይ ተዓፊኖም ኤርትራ ኣትዮም ተኣሲሮም እናተባህለ እዩ። ብስግረ ዶብ ናብ ትግራይ ኣትዮም ኣብ ሽራሮ ብሰለይቲ ምልካዊ ስርዓት ህግደፍ ናብ ኤርትራ ናብ ባረንቱ ተወሲዶም ኣብ ፕሪማ ካንትሪ ተኣሲሮም ከም ዘለዉ። ከምኡ ድማ ኣብ ዓዲ ኣምሓራ ዳባት ዝርከቡ ስደተኛታት ኤርትራውያን መቕተልትን መጭወይትን በዚሕና ኢሎም ሰላማዊ ሰልፊ ኣብ ምውጻእ ይርከቡ። ኮነ ኢሎም እዮም ቀቲሎሞ። ንኤርትራዊ ይቐትልዎ ኣለዉ። ክንቅተል ኣይኮናን! ክንቅተል ኣይኮናን! ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ናይ ሎማዓንቲ ምድላውና እውን ሓደ ክልተ እናበልና ንዓኹም ዘስሕቑ፣ ዘዝናንዩ፣ ከምኡ ድማ ዘምህሩ ሓደ ሓደ ሓበሬታታትን ሒዘ መፂአ ኣለኹ። ክሳብ መጨረሻ ምሳይ ክትፀንሑ እናተላበኹ ድማ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሕዚ ናብ ናይ መጀመርያ ምድላውና ክወስደኩም፣ ሰናይ ምክትታል። እሞ ሕዚ ናብ ናይ መጀመርያ ምድላው ክወስደኩም። እስኪ ሕዚ ከዓ ኣብዚ እኒኦ ናይ ውቃጦ ጉድ ማለት እዩ። እስኪ ረኣይዎ እሞ ከዓ ገለ ክንብል ኢና። ኣሕዋት፣ ከም ዝረኣኹሞ ናታን ዝብል ጽሑፍ እያ ኣብ ገጻ ኣብዚ ልክዕ ከም ጭሕሚ ናይ ወዲ ተባዕታይ ጌራ ተነቂሳቶ ዘላ፣ ተወቂጣቶ ዘላ ማለት እዩ። ከም ዝረኣኹማ መቸም ኣብዚ ሰዓት እዚ ብዙሓት ዓይነት ዕብደት ናይ ጽላለ፣ ናይ ፍቕሪ ጽላለ ዶ ክንብሎ፣ እቶም ሰባት እንታይ እዩ ዝገብር ዘሎ፣ እቲ ሰብ እንታይ እዩ ዝሰርሕ ዘሎ? ብስሩ ብሓጺሩ እንተኾነ እቲ ውቃጦ ኣይፍቀድን፣ ሓጢኣት እዩ ብሃይማኖት ደረጃ እውን ማለት እዩ፣ ብዙሕ ዝፍቀድ ኣይኮነን። እንተኾነ ከዓ ደሓን ብባህሊ ዋላ ደሓን እስኪ ደሓን ንሓደ ሰብ ፈትየዮ እየ ኢልካ ክንድዚ ዝኣክል እንድሕር መስዋእቲ ትኸፍለሉ ኮይንካ ከዓ ሕሉፍ ሓሊፉስ ኣብዚ ኣብ ገጽካ ሙሉኡስ ናታን ኢልካ እሞ ከዓ ንእሽተይ ምልክት ገለ እኳ ከይትከውንሲ ኣብዚ ልክዕ ከም ጭሕሚ ኣምሲልካ ከምዚኦም ምውራድ እንታይ የምፅኦ እቶም ሰባት? ደሓር ከ ኣይበሉ ደኣ እምበር ዝተባኣስኩምሉ መዓልቲሲ እንታይ ክትገብሩ እየ? ገጽኪ ክትድብርዮ ወይ ከዓ ገጽኪ ቆሪጽኪ ዲኺ ክተጥፍእዮ? ኧረ በይዛኹም ልቢ ንግበር ኣቶም ሰባት ሕደጉ። እስኪ ደሓን ንቐጽል። ሕዚ ከዓ ሓደ TDF ኣብዚ እኒኦ ብሲኖትራክ ተዘይተረገጽኩ ዝብል ማለት እዩ። እስኪ ንርኣዮ እሞ መጨረሽኡ። ሰላም ሰላም ቤተሰብ፣ እስኪ ኮሜንቱን አብረን እናንብበው። ይህ ቻሌንጅ አይደለም፣ ቻሌንጅ ብላችሁ እንዳትሞክሩት፣ ኮሜንቱን ለመመለስ ነውና አይመከርም። ሓሞት እምበር ዓረርታይ ገባሪ፣ ሓሞም ኣሎ እንተደኸመ እግሪ፣ ኣቦ ሓየት ወዲ ሓራስ ነብሪ። ኣሕዋት፣ እሞ ከም ዝረኣኹሞ ኮሜንት ንምምላስ ዝኣክል፣ ሪፕላይ ንምግባር ዝኣክል እዩ ብትሕቲ ሲኖትራክ ክሓልፍ ተገዲዱ ዝሓውና ማለት እዩ። መቸም እዚ ነገር እዚ እንድዒ ኣነ እንታይ ክብለሉ ከም ዝኽእል ኣይፈልጥን፣ ግን ብቐጻሊ ከዓ እንድሕር ኮሜንት ክንድዚ ዝኣክል ኮሜንት ተገዲስካ ሪፕላይ ትገብር ተኮይንካ እንተ ሓውና፣ ቀጻሊ ከዓ ብጎማ ናይዛ ሲኖትራክ እሞ ዘይትሰርሐልና እንታይ ኣለዎ ድዩ? ብጎማ ናይዛ ሲኖትራክ ሕዚ ብማእኸል እንድዩ ሰሪሕካልና ዘለኻ፣ ቀጻሊ ከዓ ብጎማ ከም ትሰርሐልና ርግጸኛታት ኢና፣ ትሰምዐና እውን ከም ትህሉ ማለት እዩ። ብጎማ ክንጽበየካ ኢና። በቃ ሃጺጽና ኢና ዘለና። ኣይ፣ ኣታታ ኢና ንገብሮ እቶም ሰባት። እስኪ ደሓን ሕዚ ከዓ ንቐጽል። ኣብዚ እኒኣ ሓንቲ መርዓትን መርዓውን ኣለዉ እሞ፣ እታ መርዓት እንታይ ዓይነት ስዕስዒት ከም ትስዕስዕ፣ በይና ድያ ተመርዕያ ወይ ከዓ ካልኣይ ነይርዋ ገለ ዝብል መጨረሻ ክንዛረበሉ ኢና። እስኪ ናብኡ ከሕልፈኩም። ኣሕዋት፣ መርዓዊ ዝረኣየ ዓይኑ ይብርሃቶም ኣሕዋት። እዛ መርዓት በይና ድያ ተመርዕያ ኣብዚ ዳስ ሙሉእ ወይስ ካሊእ መርዓዊ ነይርዋ እዩ ዘይረአ? ዋ፣ እንታይ ኮንኩም ኣንቱም ሰባት ክንድዚ ዝኣክል? መርዓት ክትለሀ ከላስ ብባህልና በቲ ንፈልጦ በቲ ኩሉ ሰብ ዝገብሮ ኣብ ዳስሲ ምስ መርዓዊኣ እያ ትለሀ እምበር በይና ኣይትለሀን፣ መቸም ኩሉ ዝፈልጦ ሰብ እዩ። ሕዚ ኣብዚ ዳስ እዚስ ወይ ከዓ በይና መርዓት ዲኹም ኣምርዒኹማስ ወይ ከዓ እቲ መርዓውስ ናበይ ጠፊኡ ኣንቱም ሰብ? እስኪ ደሓን፣ እስኪ ደሓን። ሕዚ ከዓ ናብ እንትን እስኪ ከስክረኩም። መቸም ባዲ ቢልዲንግ ገለ ዝብልዎ ነገር ኣሎ ብሰዓት እዚ እሞ፣ ደረት ምንፍርፋር ወይ ከዓ ምስዕሳዕ እዩ እሞ እስኪ ረኣይዎ ኣሕዋት። ዋይ፣ እስኪ ጽናሕ። ርኣይ ክደለ የላሕት። ኩላትኩም ተለማመዱ ኣሕዋት፣ እዚኣ ኩላትና ክንለማመድ ኣለና። ኣነ እኮ ኮይለ፣ ኣነ ደኣ ብዓይነይ እንዲ ክንቀሳቐስ ጸኒሐ፣ ኤርሚ ሓወይ። ብናትካ ገይረስ ንዓይነይ ክንቀሳቐስ ጸኒሐ። ኣሕዋት፣ ኣቱም ሰባት ኩላትካ ደረትካ እንቀሳቐስ። ኣታ ወዲ፣ ኣታ ወዲ ኩላትካ ቦዲ ቢልድ ግበር፣ ኣካላትካ ሰውነትካ ህነጽ፣ ኩላኻ ኸኣ ደረትካ እንቀሳቐስ፣ ደረትካ ሳዕስዕ። ፋሽን ዝኾነ ስዕስዒት፣ ፋሽን ዝኾነ ምንቅጥቃጥ እዩ መጺኡ ዘሎ ብዛ መሬት እዚኣ። ኩላኻ ዳይ ተበገስ፣ ናብ ጅምካ ኺድ፣ ብድሕሪኡ ኸኣ ናይ ደረት ምስዕሳዕ ምንቅጥቃጥ ተለማመድ ኣታ ሰብ። እስኪ ደሓን ሕዚ ኸኣ ያው ሚሊ ዋርሳይ መቸም ኩላትና ንፈልጦ ኢና። ሕዚ ከዓ እናበኸየ ብዙሕ ግዜ ክሕልፍ፣ ብዙሕ ግዜ ሰብ ክመኽሮ ከዓ ክሕዝን፣ ብዙሕ ሰብ ክሓዝነሉ ከዓ ንርኢ ኢና እሞ ሎማዓንቲ ከዓ ሰሊጥዎ ይበሃል ኣሎ እሞ እንታይ ሰሊጥዎ እስከ ንርአ። ድሓር ከዓ ገለ ክንብሎ ኢና ከም ልማድና። Songo ye mobali na nga, songo mbona wewe songa libula. ሰብኣይ ምዃነይ ግን ኣርእየኒ። Yeah, man. I'm the man. Mobali na nga. I'm the king. ሚሊ ኪንግ ትርእይዎ ኣለኹም። I'm the man, I'm the king ይብለና ኣሎ ሚሊ ሓውና። መቸም እንኳዕ ፈጠረሉ። ንሕና ኣብዚ ነገር እዚ ምንም ሓሳዳት ክንኮኖ ኣይንደልን። መቸም ንፈልጦ ኢና ኩላትና እንታይ ዓይነት ኩነታት ከም ዝነበረ ሚሊ ማለት እዩ። ኣብ ሰዓት እዚ ከዓ I'm the king, I'm the man እናበለ በቃ ስብእነተይ ኣርእየኩም ይብለና ኣሎ እሞ ዳሕን እንኳዕ ፈጠረሉ። ንሕና ክንሕስዶ ኣይንደልን። ቀፃሊ እውን ነፍ ዝኾነ ዓይነት ከምዚ ዓይነት ነገራት ይፍጠረሉ ኢና ክንብሎ ንደሊ ኣሕዋት ማለት እዩ። እስኪ ሕዚ ከዓ ሓንቲ ሓፍትና ሰለስተ ሰብኡት ኣባሪረ ትብለና ኣላ። ጉድ እዩ እሞ እስኪ ስምዕዋ። ሰለስተ ኣምፅኤስ ወጃ፣ ሰለስተ ኣምፅኤስ በቃ ኣይ ምውት ፍርንጭት ዘይብሉ፣ እቲ ሓደ ኸ ገና ፅቕጥ ምስ ኣበልኩስ እብል። እንታይ እዚ ኣነ ድየ ክገብሮ ወላ ንሱ? ኣባሪረ እየ። ብጣዕሚ ዝገርም፣ ብጣዕሚ ዝገርም ኣሕዋት። ሰለስተ ሰብኣይ ኣምፅኤ ታሽሙ ከዓ ዘይብሎም፣ ዘይብሉ እቲ ሓደ፣ ዘይብሉ እቲ ሓደ ከዓ ገለ ኮይነኒ፣ እቲ ሓደ እውን ልክዕ ከምኡ ገለ ኮይኑ። ኣቶም ሰባት ሕደጉ ባ። ቢያንስ እቲ ኣብ ውሽጥና ንሰርሖም ብጣዕሚ ብዙሓት ሕማቕ ነገራት ሲ ሕማቓት እዮም፣ ፅቡቓት ኣይኮኑን። ይትረፍ ኣብ ሶሻል ሚድያ መፂኦም ሲ ምስ ማንም፣ ምስ ዓርክኻ፣ ምስ ጎረቤትካ፣ ምስ ካሊእ እውን ሲ ክትዛረቦም ዘይግብኡ ሕማቓት ኣፀየፍቲ ዝኾኑ ትምህርትታት ባይ ንምሃር ንወለዶ ፕሊዝ። እዚአን ሕዚ ዘና ኣዴና እዚአን ሲ እንታይ እየን ክረኽባ ኣብ ገዝአን ኮይነን? ደሓን ገይሮን ክኾነ ይኽእላ እንድየን፣ ኣይገብሮን ኣይበሃልን፣ ግን ዋላ እንተገበሮ እውን ንእሸይ ተሓቢኤን ተደቢቐን ብዙሓት ነገር ተዘሕልፎ ፅቡቕ ነይሩ። ምክንያቱ ኣብዚ ዝወፀ፣ ኣብ ሶሻል ሚድያ ዝወፀ ነቲ ካሊእ ምንም ዘይፈልጥ ነቲ ማሕበረሰብ ይብክሎ ከም ዘሎ ስለ ፍሉጥ ስለ ዝኾነ ማለት እዩ ኣሕዋት። ሓበሻ፣ ሓበሻ፣ እስኪ ሓበሻ ሕዚ ከዓ ሓበሻ ምስማዕ ኣቢና ኣለና ይመስለኒ። ምኽሪ ገለ እስከ ንስማዕ። እንታይ እዩ ክላራ ሓፍትና ሓበሻ ብምባል እኮ በቃ ልባ ቶክ ክትብል ኢላ እሞ እስኪ ንስማዕ እያ። ሓበሻ ኣለኹም ዶ? እንታይ እዩ ጥፍኣትኩም ክንገረኩም ከሎ፣ ጌጋኹም ክንገረኩም ከሎ ሲ ትኹርዩ፣ ትፃረፉ? እንታይ ፀገምኩም? ኣርድኡኒ እስቲ። ንስኻትኩም ክንገርም ኣነ ክንረዳዳ ጨገመና ኣንቱም ሰባት። ሓበሻ ፕሊስ፣ ሓበሻ ኣቱም ሰባት ምኽርኹም ተቐበሉ፣ ምኽርኹም ተቐበሉ። እንታይ እዩ ምኽረይ ንቕበል እንትብሉ ኣለኹም ዲኹም? ክላራ እኮ መዓልቲ መዓልቲ ሓበሻ ክትብል እኮ ልባ ቶክ ክትብል ኢላ። ኣቱም ሰባት ስምዕዋ ባ ፕሊስ። ምኽሪ ባ ናሰማዕና ኣቱም ሓበሻ። ምኽሪ ናይ ክላራ ከዓ እሞ ጠብ ስለ ዘይብል ሲ ናሰማዕኹም ፕሊስ። ካርማ ሓፍትና እውን ዝኾነ ምኽሪ ተመሓላልፈላ እሞ ናብ ወዳት ማለት እዩ። እስኪ ንስማዕ እዩ። ሽጉርቲ ከመይ ጌርካ ዝኽርትፍ ዝፈልጥ ወዲ ወይ ብፍላይ ገለ ገለ ወዳት ኣለዉ ኣድቅቕ ኣቢሎም ሽጉርቲ ዝኽርትፉ። ሽጉርቲ ኣድቅቕ ኣቢልካ ትኽርትፍ ተኾንካ፣ ክሽነ ትኣቱ ተኾንካ፣ ናይ ክሽነ ንብረት ኣበይ ይቕመጥ ትፈልጥ እንድሕር ተኾንካ ፈቲሐካ ኣለኹ ኣነ ከዓ፣ ፈቲሐካ ኣለኹ ኣነ ዛቱ ብሮ። እንታይ ኣዋልድ እንዲና ክንከውን ዝደኣ እንታይ ዘፈላሊ ነገር ኣለና? ዋ እንታይ ትብል ኣላ እሳ? እሳ መሓዝ እንዲና ክንከውን ምስ መሓዝ ይነብር ኣለዋ እየ ዝብላ ነብሮ። ኣሕዋት ትሰምዑ ኣለኹም ዲኹም? ኣቱም ናብ ክሽነ ትኣትዉ ኣወዳት፣ ኣቱም ሽጉርቲ ትኽርትፉ እሞ ከዓ ኣድቅቕ ኣቢልኩም ገለመለ ማለት እዩ። ናይ ክሽነ ብቻ ኩክ ምግባር ትኽእሉ ኣወዳት ማለት እዩ። ተፈቲሕኹም ኣለኹም ካብ ድሕሪ ሕዚ ንላዕሊ። እንታይ እዩ ከምዚ እውን ይበሃል? ኣቱም ሰባት ሓደ ሓደ ኣንስቲ ይሓግዙና፣ ይሓግዙና ፕሊስ፣ ይኽኣሉ። ደሓን ዋላ ንዓና ይሓግዙና ሲ ካሊእ መዓልቲ ንባዕሎም ፆሞም ከይሓድሩ ሲ ይኽኣሉ ገለ እየን ዝብላ። እዚኣ ከዓ ናብ ክሽነ ዝኣቱ ወዲ ተኾይኑ፣ ሽጉርቲ ዝኸርትፍ ተኾይኑ ፈቲሐዮ ኣለኹ። ምስ ወዲ ዘይኮንኩ ዝነብር ዘለኹ ሲ ምስ ጓል ምስ መሓዛ እየ ዝነብር ዘለኹ ኢለ እየ ክሓስብ እያ ትብለና ዘላ። ከምዚ ዓይነት ሰብ እውን ኣሎ እቱም ሰባት። ካብዚ ይምሓረና እዩ ዘብል። እስኪ ሕዚ ሓንቲ ሓፍትና ከዓ ምትሕቑቓፍ ሲ መድሓኒት እዩ ኢላቶ። እስኪ ንስማዓያ እሞ ድሓር ከዓ ገለ ክንብላ። ዶራና ትፈልጡ ዶ ጓል ኣንስተይቲ ኣብ መዓልቲ ብውሑድ ሓደ ግዜ ክትሕቋፍ ከም ዘለዋ? እዋ። ንጥዕናኣ ብጣዕሚ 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 ብመጽናዕቲ ዝተኻየደ መዓልታዊ ሓደ ምሕቋፍ ከም ዘድልያ። So ንትፈትውወን ሕቆፍወን፣ ነፍቀርትኹም፣ ንደቅኹም፣ ንደቂ ኣንስትዮ፣ ብፍላይ ንደቂ ኣንስትዮ ተሓቋቐፍ ሕጂ። ኣቱም ሰባት ኩልኹም ተሓቋቆፉ። ኣብዚ ሰዓት እዚ ኣሕዋትኩም ተሃለየን ኣንስትኹም ተሃለየን ኩላትኩም ተሓቋቆፉ እዩ ዝበሃል ዘሎ። መድሓኒት እዩ ኣቱም ሰባት፣ ብዙሕ ነገር እዩ ሪሊፍ ዝገብር እሞ ካብ ብዙሕ ነገር እንድሕር ዘድሕን ኮይኑ እንታይ ኣለዎ ምትሕቑቓፍ? ተሓቋቆፍ ኩላኻ። እስኪ ናይ ሞኒካ ምኽሪ እንድያ ሰሚዕና ንመለሳ። ንጓል ኣንስተይቲ ገንዘብ ዝበሃል ከይተውፅላ ወላ ሓድካ። እንድሕር ኣፍቂራትካ ትኪድ ተፋቐሩ ክልቲኹም መምስ ገንዘብኩም፣ መምስ ገንዘብኩም። ምስ ተመርዓኻያ ሰልማ ብለካ ኣለኹ። ቅድሚ መርዓኻ ኮስትሞ ዋላ ከይትገዝኣላ። ሸንክ ሓግዘኒ ገለ መለ ተና ባዕለይ ይሕግዘክን እየ ሞኒካ ከይትሕግዝ ለሃኒ። ሸንክ ደቅስ ኣመሓዳሪት ቲክቶክ ጀነራል ቲክቶክ ንጓል ኣንስተይቲ ገንዘብ ከተውፅልሃና ትብል በዓል። እስኻ ለቴስስ መሲልክ ዶ ምጽናሕ? ሰብኣይካ ክመጽእ ከሎ በቃ ገዛ ክጸራሪ ትወድቕ። ሽዑ ሰብኡት ስራሕ ውዒሎም መጺኦም ሽዑ ሽዑ ናይ ገዛ ምጽራይ ትጅምር ኣለኹ። ሞኒካ ኣትያ፣ ንዓይ ክትርኢ፣ ሓዳር ክረስዕክ ንዓይ ክትርኢ፣ ሰብኣይ ክመጽእ ሽዑ፣ ገለ ሽዑ ትጅምር። ቦርኮ ይሳረ፣ ናይ ከዳሚት ጽፍሪ ዝሰበተ። እዋ፣ ኣሕዋት፣ መቸም ምኽሪ ሓውካ ብደውካ ዝብልዎ ነገር ኣሎ እሞ፣ ካብ ሞኒካ ንእሽተይ ምኽሪ እናሰማዕኹም፣ ኣቱም ኣወዳት ኣሕዋትና ማለት እዩ፣ ኣትን ደቂ ኣንስትዮ እውን፣ ኣትን፣ ኣብ ገዛ ጸኒሕክን ሰብኡትክን ኣብ ስራሕ ውዒሎም መጺኦም ገና ምንም ነገር ከየጻፈፍክን ገለመለ ትጸንሓ እያ ትብለክን ዘላ እሞ፣ ምኽሪ እናሰማዕኽን መቸም፣ እንተዘይጠቐመ ኣይጎድእን ኢለ እየ እዚ ምኽሪ እዚ። እስኪ ደሓን ሕዚ ኸኣ፣ ሕዚ እውን ሞኒካ ንናሆም ሓውና ዝመኸረቶ ምኽሪ ኣሎ፣ እስኪ ንስምዓዮ ንሱ። እወ፣ ሕጂ ኣታ ናሆም ትበሃል ቆልዓ ከኣኒ ካብ ሕጂ ንኔው ዘረባ ኣቋርጽ በቃ። ስም በል። ያ፣ ክፋካ እዩ ዘሎ። ጽቡቕ ኔርካ፣ ሕጂ ግን ክፋካ ኣሎ። ሰብ ኣብ ምድሪ ኣሎ። ግድን ማለት ሲ ኣሎ እንዶ ኸዓ ከምዚ ነዳዲ ተሂቡካ ሰብ፣ ኣነ ካብ መጀመርያ ናቱ ጌጋ ኣይተረኣየንን። ኣብ ሪያሊቲ ዝዛረብ ነይሩ። ኣብቲ ሪያሊቲ ምስ ተዛረበ ጫው ጫው ኢለ ከኣ እሱ ኣብ ግብቲ ናይ ሕማመይ እዮም፣ ናይ ሕማመይ እዮም ምልስ። ፖላይት ገይሩ እዩ ከማን ዝምልስ ነይሩ። ጸርፊ ዘይተሓወሰ ኖርማል ዘረባ እዩ። ደሓር ህልኽ ምስ በጽሐ ከኣ ኣብ ማይን ኣብ ገለን ኣትዩ ከኣ ኣንስቶ ይኣምኑ። ኣቲ ክብረካ ጠይቂ ትገብሮ ማለት እዩ። እሞ ንዓና እውን እኮ ዲስሪስፔክት ይገብረና ኣሎ። እስኺ ሰበይቲ ኢኺ ምሽ ማለት? እወ፣ ኣነ ሰበይቲ ክኸውን ከለኹ ግን ምስ መን ክላኸፍ ኣለኒ ክፈልጥ እየ። እንድሕር ሲልቫና ኢለ እንድሕር ዘይጸዋዕኩኺ ክትዛረቢ። ንዓይ ግን ጽዋዕና ኣሎ። ንዓይ ትጽውዕኒ ሕጂ ተማሃሪት እንዲ ኣነ። ጸዊዕክኒ? ሽመይ ጸዋዕንን ተማሃሪት እየ። ብኽሪ ገዛ እየ ከምኡ ኢሉ። ብኽሪ ገዛ ዝኾነ ዝተማሃራ ገለ ንስድራ ኢለን ዝተማሃራ ኣለዋ 30 ምስ ኮነ። እዋ ኣሕዋት፣ መቸም እዚ ናሆም ዝበሃል ኩላትና ንፈልጦ ኢና። ሎሚ ቅነ መዘራረቢ ኮይኑ ቀንዩ ማለት እዩ። ብጣዕማ፣ ኣብዚ ናይ ኣወዳትን ናይ ኣጓላትን ጦርነት ናይ ምልዓል ነገራት እዩ እንትናገበረ ቀንዩ ማለት እዩ። እንተኾነ ግን ሓደ ሓደ ግዜ ሰብ ጎበዝ ጎበዝ ክብለካ ከሎሲ እንታይ ሌባ ሌባ እንተበልዋስ ልዋ ልዋ ዝበልዋ ይመስላ ከም ዝበሃል ሓደ ሓደ ጌጋታት ከዓ ኣስተውዒልናሉ ማለት እዩ። ብጣዕሚ ሕማቕ ዝኾነ ጌጋታት ማለት እዩ። እዚ ነገር እዚ ኩላትና ክእረም ከም ዘለዎ ኢና ከነመኸሮ ዝግበኣና። እቲ ሓደ ሓደ ጌጋታት ተጥፊእኻ እቲ ብቲ ጽቡቕ ጎኒ እንተትቕጽል እዩ ንዓኻ እውን ክጠቕመካ ዝኽእል ማለት እዩ። እስኪ ደሓን ብዛዕባ ናይ ናሆም ኣብዚ ነቋርጽ እሞ፣ ሕዚ ኸኣ፣ ስደተኛታት ኤርትራ ስግረ ዶብ ገይሮም ናብ ትግራይ ኣትዮም ድሕሪ ምጽናሕ፣ ካብ ተዓቒቦምሉ ዝጸንሑ ድማ ብስለያታት ናይ ህግደፍ ተጨውዮም ናብ ኤርትራ ከይዶም ተኣሲሮም ይርከቡ ይብሉና ኣለዉ እሞ፣ እስኪ ንስማዓዮም። ብስግረ ዶብ ናብ ትግራይ ኣትዮም ኣብ ሽራሮ፣ ከተማ ሽራሮ ማለት እዩ፣ ባድመ ሕልፍ ኢልካ ኣብ ትግራይ ዝርከብ ቦታ እዩ። ምናልባት ብዙሕ ሰብ ፈልጦ እዩ። ተኣሲሮም ዝጸንሑ 36 ኤርትራውያን ዝሓለፈ ዓርቢ ድሕሪ ፍርቂ ለይቲ ብሰለይቲ ምልካዊ ስርዓት ህግደፍ፣ ብለይቲ ናብ ኤርትራ ናብ ባረንቱ ተወሲዶም ኣብ ፕሪማ ካንትሪ ተኣሲሮም ከም ዘለዉ ምንጭታት ሓቢሮም ኣለዉ። እዞም ትሽዓተ ደቂ ኣንስትዮን ሓንቲ ኣደ፣ ሰለስተ ቆልዑን ዝርከብዎም 36 ኤርትራውያን፣ ከምቲ ብዙሓት ኤርትራውያን ዝገብርዎ ዘለዉ፣ ካብ ምልካዊ ስርዓት ህግደፍ ብስግረ ዶብ ኣምሊጦም፣ ትግራይ ድሕሪ ምእታዎም ኣብ እንዳ ፖሊስ ሸራሮ ተኣሲሮም ዝጸንሑ እዮም። ነቲ ጉዳይ ንምጽራይን ንምርግጋጽን ኣብ ዝፈተናሉ ኣጋጣሚ፣ ካብ ቤት ማእሰርቲ ሽረ፣ ካብ ሽረ እውን ማለት ካብ ከተማ ሽረ እውን ብተመሳሳሊ፣ ኣብ ተመሳሳሊ እዋን 10 ኤርትራውያን ብሰለይቲ ስርዓት ህግደፍ ከም ዝተወስዱ ክሕበር ከሎ፣ እቶም ካብ ሽራሮ ዝተወስዱ እውን 36 ዘይኮኑ 37 ምዃኖም ዝያዳ ሓደ ሰብ ከም ዘለዎም መረጋገጺ ተዋሂቡና ኣሎ። ስለዚ እቶም ናብ ኤርትራ ተወሲዶም ኣብ ባረንቱ ተኣሲሮም ዘለዉ ኤርትራውያን ብድምር 47 ኮይኖም ኣለዉ ማለት እዩ። ስለዚ እንታይ እዩ ነይሩ? ብከተማ ሽረ ጀሚሮም ካብኡ 10 ሒዞም ነቲኣቶም ከዓ ለኪሞሞም እዮም ንኤርትራ ኣትዮሞም ማለት እዩ። ናብ ባረንቱ ከምዚ እቲ ሓበሬታ ኣመላኸቶ። ምስኣቶም ዝነበሩ ገንዘብ ከፊሎም ናብ ኣዲስ ኣበባ ጉዕዞኦም ዝቐጸሉ ኣለዉ። እዞም ናብ ኤርትራ ተመሊሶም ዘለዉ ግን ገንዘብ ክኸፍሉ ዘይከኣሉ ኣብ እዋኑ ማለት እዩ፣ እቲ ግዜ እቲ፣ ወይ ከዓ ክኸፍሉ ገንዘብ ካብ ስድሮም እናተጸበዩ እቲ ናይ ዓፈናን ናይ ጭውያን ግዜ ዘርከቦም ማለት እዩ፣ እቲ ስጉምቲ ዝቐደሞም ምዃኖም እዮም እቶም ምንጭታት ዝሕብሩ። ኣብ መሰረት ሓበሬታ እታ ኣደ ሰለስተ ቆልዑ ናብ ወፃኢ ክትከይድ ዘድልያ ወረቃቅቲ ኣማሊኣ ዝፀንሐት፣ እቲ ፕሮሰስ ዝበሃል ማለት እዩ፣ ዝወደአት ክንሳ ምስኣቶም ብላኼማ ዝኸደት ማለት እያ ትኸውን ዘላ። ሕጂ እዚኣቶም ኩሎም ብውዲት እዮም ናብ ኤርትራ ዝምለሱ ዘለዉ፣ ዘይተፀበይዎ ገጢምዎም ማለት እዩ። ሕጂ እሳ እውን ምስኣቶም ተለኪማ ምስ ሰለስተ ደቃ ናብ ባረንቱ ተመሊሳ ከም ዘላ እዩ እቲ ሓበሬታ ዘረድእ። ኣሕዋት፣ እሞ ከም ዝሰማዕኩሞ እቶም ስደተኛታት 47 ዝኣኽሉ ስደተኛታት ኤርትራ ብስግረ ዶብ ኣቢሎም ናብ ትግራይ ድሕሪ ምእታው ካብ ሽረን ካብ ሸራሮን ተለቒሞም ብስልያታት ናይ ህግደፍ ናብ ኤርትራ ተዓፊኖም ተወሲዶም ብለይቲ ብፍርቂ ለይቲ እዩ ዝብለና ዘሎ ከምዚ ኣማኑኤል ማለት እዩ። ብዙሓት ሰባት እውን ሼር እናገበርዎ ይርአ ነይረ። እዚ ነገር እዚ ሕዚ እውን ዘይሕጋውን ክኹነን ዝግብኦን እዩ። ኩሉ ሰብ ክኹንኖ ዝግብኦ ተግባር እዩ። ሓደ ሰብ እንድሕር ካብ ሓደ ቦታ እንድሕር ተመዛቢሉ ኣይኮነንን ኢሉ ካብ ዝነበሮ ቦታ ካብታ መሃሞቕ ገዝኡ ተሰዲዱ እንድሕር ናብ ካሊእ ቦታ ከይዱ ውሑስ ዝኾነ መዕቆቢ ቦታ ደኣ እምበር ክዕፈን ከም ዘይብሉ እዩ ኣነ እውን ከዘኻኽረኩም ዝደሊ ማለት እዩ። በዚ ናተይ ኣረኣእያ ሓደ ሰብ ተሰዲዱ ኣሎ ማለት ዕቑባ ሓቲቱ ኣሎ ማለት እዩ ኣብ ሓደ ከባቢ። ስለዚ ከዓ እቲ ዕቑባ ዝሃቦ ምምሕዳር ወይ ከዓ ማሕበረሰብ ክሕልዎ እውን ግዴታ ኣለዎ ማለት እዩ። ስለዚ ኣብ ትግራይ ዝዓቁብ፣ ኣብ ትግራይ መፂኡ ስግረ ዶብ መፂኡ ናብ ትግራይ ዝዕቁብ ኤርትራዊ ተሃልዩ ብስነ ስርዓት ክዕቆብ ደኣ እምበር ሕዚ እውን ንኻልኦት ንመሓውር ስለያታት ኣሕሊፍካ ክወሃብ ከም ዘይብሉ እግረ መንገዲ በዚ ኣጋጣሚ እዚ ክገልፅ ዝደሊ። ሕዚ እውን እስኪ ደሓን ስደተኛታት ኤርትራ ኣብ ኣምሓራ ዳባት ዝርከቡ ብጣዕሚ ሓሳረ መከራ በዚሕና፣ ሞት፣ መቕተልቲ፣ ግርፋት በዚሕና፣ ስርቂ በዚሕና ኢሎም ሰላማዊ ሰልፊ ወፂኦም ኣለዉ እሞ እስኪ ናቶም ሰላማዊ ሰልፊ ንከታተል እሞ ተመሊስና ክንራኸብ ኢና። ከመይ ኢሎም እዮም ቀቲሎሞ? ኤርትራዊ ዝቕተል ዘሎ ሞባይል ንኽሰርቁ፣ ገዛ ንኽሰርቁ ዝመፁ ሰባት ንኤርትራዊ ይቐትልዎ ኣለዉ። እዚ ቆልዓ እዚ ሓዉ ኣውያት ምስ ገበረ ሓዉ ክረድእ ክብል እዩ ተቐቲሉ። ኮነ ኢሎም ኣፍ ልቡ ሃሪሞሞ። ቀቲሎሞ። እንታይ ደልዮም? ክሰርቁ። ቀቲሎሞ። ኣበይ ኣዞም ቀቲሎሞ? ኣብ ኣለም ዋጭ። ኣብ ምንታይ? ኣብ ዞንዲ። ኣበይ? ኣብ ገዝኡ። ሰረቕቲ እዮም ቀቲሎሞ። ሰረቕቲ መን? ደቂ ዓዲ። ዕጡቋት። ካበይ መፅኦም? እንድዒ። ደው ይበል መቕተልቲ! ደው ይበል መጭወይቲ! ደው ይበል መቕተልቲ! ደው ይበል መጭወይቲ! መገዲ ይከፈት! ዓድና ክንከይድ! ደው ይበል፣ መገዲ ይከፈት! ዓድና ክንከይድ! መገዲ ይከፈት! ዓድና ክንከይድ! ደው ይበል መቕተልቲ! ደው ይበል መቕተልቲ! ደው ይበል መጭወይቲ! መገዲ ይከፈት! ዓድና ክንከይድ! ተጨውዮም ዘለዉ ኤርትራውያን ይመለሱ! ተጨውዮም ዘለዉ ኤርትራውያን ይመለሱ! ተጨውዮም ዘለዉ ኤርትራውያን ይመለሱ! ተጨውዮም ዘለዉ ኤርትራውያን ይመለሱ! ደው ይበል መቕተልቲ! ደው ይበል መቕተልቲ! ዓድና ክንከይድ መገዲ ይከፈት! መገዲ ይከፈት! ዓድና ክንከይድ! ክንቅተል ኣይኮናን፣ ክንቅተል ኣይኮናን። ህዝቢ ኣምሓራ፣ ህዝቢ ኣምሓራ ድምፂ ይኹነና። ኣብ ሙሉእ ዓለም ትርከቡ ኤርትራውያን ድምፂ ይኹነና። ህዝቢ ትግራይ ድምፂ ይኹነና። ህዝቢ ትግራይ ድምፂ ይኹነና። ንሕና ንጭቆና። ኣሕዋት፣ ካብ ልቢ እዩ ዘሕዝን፣ ብጣዕሚ እዩ ዘሕዝን። ሕዚ እውን እቶም ስደተኛታት፣ ሕዚ እውን ኩላትኩም ኤርትራውያን፣ ኣምሓሩ፣ ተጋሩ፣ ኩላትኩም ድምፂ ኩኑና። ንቕተል፣ ንጭወ፣ ንእሰር፣ ንዕፈን ኣለና እዮም ዝብሉና ዘለዉ እዞም ኣሕዋትና ማለት እዩ። እሞ ኩላትና ናይዞም ኣብ ፀበባ ኣብ ሽግር ዘለዉ ስደተኛታት ድምፂ ምዃንና ኣይንረስዕ ክብለኩም ይደሊ። እቶም ስደተኛታት ከዓ መዋፅኦ ይፍጠረሎም ፈጣሪ ክብል ይደሊ በዚ ኣጋጣሚ እዚ። እሞ ኣነ ሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። እዚ ምድላው ተተመችኩም ግን ሰብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰላም።